ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ተዳለወ ዕለታዊ ዜና ስፖርት ሒዝና መጺና ኣለና። ሰናይ ምክትታል። ኤርትራዊ ተቓዳማይ ስዊዘርላንዳዊት ክለብ NSN ቢንያም ግርማይ ረቡዕ 4 ለካቲት ንቐዳመይቲ መድረኽ ቮልታ ኮሚኒስታ ስጳኛ ብድንቂ ሽኳ ተዓዊትላ። ድሕሪ ምዛም 2025 ካብ ኢንተርማርት ተፋንዩ ብናይ 3 ዓመታት ውዕል ናብ NSN ተጸንበረ ቢንያም ዛጊት ኣብ ልምዲ ድሕሪ ምጽናሕዩ ትማል ረቡዕ ኣብ ስጳኛ ኣብ ዙር ቫለንሽያ ቀዳመይቲ ጸወቱ ብማልያ ሓዳሽ ክለቡ ሰላሲሉ። እዛ 160 ኪሎ ሜተር ዝሸፈነት መድረኽ ናይ ሽኳ ተቓደምቲ ትጥዕም ብምንባራ ቢንያም ዝርከቦም ናይ ቅጽበታዊ ውድድር ተቓደምቲ ዝበለጸት ዕድሎም እያ ነይራ። ብመንገዲ ቢንያም ናይ መድረኽ ዓወት ንምምዝጋብ ቀዳማይ ዕላማኣ ጌራ ትጻወት ዘላ NSN ክሳብ ናይ መወዳእታ ኪሎ ሜተራት ሃዲሞም ንዝወዓሉ ተቓደምቲ ኣብ ምልቃም ጽቡቕ ዕማም ሰሪሓ። ብፍላይ ኢጣልያዊ ተቓዳማይ ሬድ ቡል ቦራ ሃንስግሮብ ጁልያኖ ፕለሪዚ ክሳብ ናይ መወዳእታ 1 ኪሎ ሜተርን ፈረቓን ንበይኑ ሃዲሙ ንዓወት ተቓሪቡ ነይሩ። ናይ ሽኳ ተቓደምቲ ንምዕዋት ሰርሓ ጋንታት ምስ ኣርከብኦ ኸኣ ተቓዳማይ ኢኒዮስ በርተርነር ዝጀመሮ ሽኳዩ ጸወታ ሓዊ ተኻዒዎም። NSN ንቢንያም ኣብ ናይ መወዳእታ ሜትሮታት ጽቡቕ ቦታ ኣትሒዛ ምስ ኣብጽሓቶ ኸኣ ተረፈ ናይ ሸኳኳይ ዕማም ባዕሉ ምስ ብሉጽ ብቕዓት ዓሚሙ እዩ ተዓዊቱ ዘሎ ቢንያም ግርማይ። ቢንያም ነዛ ሓያል ሽኳ ተራእየላን ንሱ ካብ ነዊሕ ጀሚሩ ብዝገበሮ ሽኳ ጸብለል ዝበለላን መድረኽ ብ3 ሰዓት 25 ደቂቕን 41 ካልኢትን እዩ ተዓዊትላ። ንዝሓለፉ 3 ዓመታት ኣብ ኢንተርማርች ወዲ ጋንትኡ ነበረ ናይ ሕጂ ተቓዳማይ ሬድ ቡል ቤልጂማዊ ኣርነ ማሪት ዝያዳ ቀሪቦ እኳ እንተነበረ ነዚ ኤርትራዊ ክረትዖ ግን ኣይከኣለን። ኣባል ጋንታ ፖሊት ጆቫኒ ሎናርዲን እግሩ እግሮም ስዒቡ ሳልሳይ ኣትዩ። 1 ለካቲት ኣብ ስጳኛ ንናይ ሓደ መዓልቲ ውድድር ተዓዊቱ ናብዚ ጸወታ ዝመጸን ንናይ ቅድም ወዲ ጋንትኡ ቢንያም ግርማይ ክረትዖ ተጸገምን ኣርነ ማሪት ድሕሪ ጸወታ ንቢንያም ክገልጾ እንከሎ፣ ቢንያም ዝቐልጠፈ ኣክሲሌሬተር ወይ ሓናኒ ኣይኮነን፣ ሓንሳ ልዑል ፍጥነት ምስ ሃረመ ግና ክትሓልፎ ኣጸጋሚ ክብል ንብቕዓት እዚ ጸሊም ኣልማዝ ወዲስዎም። ቢንያም ድሕሪ ዝምቁር ዓወቱ ንብጫ ማልያ ብ3 ሰዓት 25 ደቂቕን 31 ካልኢትን ንናይ ሽኳ ኣራንሾኒ ማልያ ኸኣ ብ25 ነጥቢ ለቢስዎን ኣሎ። ኣብዚ ጸወታ ኣብ ናይ ሽኳ ቃልሲ ንቢንያም ቀንዲ መዋድርቱ ክኸውን ተገሚቱ ነበረ። ኣባል ሊድል ትሬክ ማድስ ፔደርሰን ብሰንኪ ኣብ ፈለማ ጸወታ ዘጋጠሞ ውድቕቲ ካብቲ ልዑል ግምት ተዋሂቦ ጀመሮ ውድድር ተኣልዩሎም። እዚ ዴንማርካዊ ልክዕ ከም ቢንያም ኣብዚ ዓመት ናይ ፈለማ ውድድር እዩ ጀሚሩ ነይሩ፣ እንተኾነ ጽቡቕ ዕድል ኣየጋጠሞን ብመውደቕቲ ተኣልዩሎም። ቢንያም ናብዛ ጋንታ ድሕሪ ምጽንባሩ ኣብ ቀዳማይ ውድድሩ ዓወት ምምዝጋቡ ንቐጻሊ ጉዕዞኡ ደፋኢ ሓይሊ ክኾኖ እዩ ዝግመት። ዝሓለፈ ወርሒ ጥሪ ናይዚ ዓመት ቀዳመይቲ ናይ መድረኽ ዓወታ ኣብ ኣውስትራልያ ኣብ ዙር ዳውን ኣንደር ብመንገዲ ኢታን ቬሮን ዘመዝገበት NSN ንዓወት ቢንያም ኣብ ቀዳማይ ጸወታ ቀዳማይ ዓወት ከምኡ እውን ሕልሚ ጋህዲ ክኸውን ጀሚሩ ክትብል ብሓጎስ ገሊጻቶ ኣላ። ብጽቡቕ ነቒሉ ዘሎ ናብ 2026 ዓቢ ፍናን ዝኾነ ዓወትን ኣመዝጊቡ ዘሎ እዚ ኦሎምፒካዊ ተቐዳማይ 1 ለካቲት 2023 ምስ ኢንተርማርች እንከሎ ንቐዳመይቲ መድረኽ እዚ ውድድር ተዓዊትሉ ነይሩ። እንሆ ድሕሪ 3 ዓመታት ከኣ ብማልያ ሓዳሽ ክለቡ NSN ተመሳሳሊ ታሪኽ ሰሪሑሎም። ታሪኽ ንርእሱ ክብል እዩ ዝድገም። ኣብ ፕሮፌሽናል ጉዕዞኡ ንሻምናይ ግዜኡ ንዓባይ ጉጅለ ብቕጽበታዊ ውድድር ስፕሪንት ዝረትዓ ቢንያም ድሕሪ 573 መዓልታት ወይ 86 ናይ ውድድር መዓልታት እዩ ናይ መድረኽ ዓወት ዘመዝግብ ዘሎ። ንመወዳእታ ግዜ ኣብ 11 ሓምለ 2024 ኣብ መበል 12 መድረኽ ዙር ፈረንሳ ናይ መድረኽ ዓወት ምስ ተዓወተ እዩ። ኣብቲ ግዜ ቀጠልያ ማልያ ናይቲ ውድድር ምዕዋቱ እውን ኣይርስዕን። ድሕሪ እዚ ነዊሕ መዓልታት ዝወሰደ ዓወቱ ኸኣ ንዝሓለፈ ዓመት ክዕወት ተጋዲለ፣ ብዙሕ ግዜ ካልኣይ ወጽየ፣ እኹል ግን ኣይነበረን። ሕጂ ግና ብጣዕሚ ተሓጒሰ ኣለኹ፣ ተተባቢዐ፣ ንዝበለጸ ዓወት 2026 ጠሚተ ኣለኹ ክብል እውን ገሊጹ። ንመበል 76 ግዜኡ ዝሰላሰል ዘሎ እዚ ክልተ ፕሮ መለክዒ ዘለዎ ውድድር ሓሙስ ኣብ ካልኣይቲ መድረኽ 17 ኪሎ ሜተር ብእትሽፍን ናይ ውልቂ ናይ ግዜ ውድድር ክቕጽል እዩ። ነዛ መድረኽ ኣባል ሬድ ቡል ሬምኮ ኢቨኖፖል ክዕወተላ ይግመት። He's a black diamond, shining bright. Ain't nobody bring him down. ናብ ካልእ ዜናታት ውሽጢ ዓዲ ምስ ንሰግር፣ ሃገራዊ ውድድር ኤሪ ጁኒየር ዕድመ 17ን 18ን ዝመጽእ 7ን 8ን ለካቲት ኣብ ወደባዊት ከተማ ባጽዕ ክካየድ ምዃኑ ተፈሊጡ ኣሎ። ኣብዚ ንመበል 36 ዓመት ጽምብል ስርሒት ፈንቅል ኣብ ዝበዓለሉ ዘሎ እዋን፣ ሰለስተ ናይ ደቂ ኣንስትዮ ጋንታ ዝርከቦም 30 ጋንታት ክሳተፋ እየን። ካብ ኣርባዕተ ዞባታት ዝተዋጽኡ 164 ተቓደምቲ ድማ ንኽወዳደሩ ተመዝጊቦም ኣለዉ። ዞባ ደቡባዊ ቀይሕ ባሕርን ዞባ ደቡብን ግና ብኽልቲኡ ጾታ ካብዚ ውድድር ካብ ምስታፍ ቦኺረን ኣለዋ። ኣብዚ ውድድር ተቓደምቲ ክልተ መድረኻት ዘካይዱ ኮይኖም፣ ቀዳም ናይ በረኻ ጸወታ ደቂ ተባዕትዮ ኣብ መስመር ባጽዕ ጊንዳዕ ባጽዕ 135 ኪሎ ሜተር፣ ደቂ ኣንስትዮ ኸኣ ካብ ባጽዕ ተበጊሰን ጋሕቴላይ በጺሐን ባጽዕ ዝውዳእ 90 ኪሎ ሜተር ክሽፍና መደብ ወጺኡሎም። ኣብቲ ናይ ሰንበት ናይ ቸርኪቶ ውድድር ከኣ ደቂ ኣንስትዮ 70 ኪሎ ሜተር፣ ደቂ ተባዕትዮ ድማ 110 ኪሎ ሜተር ክሽፍኑ እዮም። ኣብ ክልቲኡ ውድድር ብዝህረም ግዜን ዝእከብ ነጥብን ከኣ ዕዉታት ክፍለጡ እዮም። ብሓፈሻ ካብ 2022 ጀሚሩ ንራብዓይ ግዜኡ ዝካየድ ዘሎ እዚ ሃገራዊ ውድድር ቀንዲ ዕላማኡ ተካእቲ ተቓደምቲ ንምፍራይን ንዝኽሪ በዓል ፈንቅል ንምድማቕን ምዃኑ እዩ ዝሕበር። He's a black diamond, shining bright. Ain't nobody bring him down. ናብ ዜናታት ኩዕሶ እግሪ ምስ ንሰግር፣ ቱርካዊት ክለብ ፈነርባች ንፈረንሳዊ ኣካፋሊ ንጎሎ ካንተ ካብ ስዑዳዊት ክለብ ኣል ኢቲሓድ ከም ዘፈረመቶ ትማሊ ረቡዕ ኣፍሊጣ። ካንተ ዝሓለፈ ሰሉስ እኳ ናብ ፈነርባች ክጽንበር ተቓሪቡ እንተነበረ፣ ኣል ኢቲሓድ ኣገዳሲ ናይ ውዕል ወረቓቕቲ ብዘይምቕራባ ግና እዚ መስርሕ ኣብ ግዜኡ ከም ዘይተፈጸመ ፈነርባች ትወቅስ። ብዝተገብረ ስምምዕ ግና ን2 ዓመትን ፈረቓን ኣብ ሊግ ስዑድ ዓረብ ክጻወት ዝጸንሐ ካንተ ኣብ ሓድሽ ሊግ ንምጽዋት ናብ ቱርክ ቀኒዑ ኣሎ። 29 መጋቢት 35 ዓመት ዝመልእ ካንተ ኣብ ኣል ኢቲሓድ ቅድሚ ምጽንባሩ ምስ እንግሊዛዊት ክለብ ቸልሲ ብምዃን ዋንጫ ሻምፒየንስ ሊግ ምልዓሉን ቅድሚኡ ጋንቱ ምስ ነበረት ሌስተር ሲቲ ከኣ ኣብ 2016 ታሪኻዊት ዋንጫ ፕሪምየር ሊግ ምልዓሉ ይዝከር። እዚ ከምዚ ኢሉ እንከሎ፣ ኣጥቃዓይ ፌነርባች ዮሱፍ ነይስሪ ኣብዚ መስርሕ ከም ቅያር ካንተ ናብ ኣልቲሓድ ኣምሪሑ ኣሎ። እዚ ወዲ 28 ዓመት ሞሮካዊ ንቦታ ካሪም ቤንዜማ ንምትካእ እዩ ናብዛ ጋንታ ተጸንቢሩ ዝርከብ። በዛ ክለብ ብናጻ ዘጻወቶ ውዕል ተቐረበሉን ዘይተቐበሎን ቤንዜማ ድማ ናብ ኣልሂላል ተሰጋጊሩ ኣሎ። ብዘይካዚ ናብ ፕሪምየር ሊግ ክምለስ ከም ዘለ ክግለጸሉ ዝሓገ ኣካፋሊ ኣልሂላል ሩበን ኔቨስ ትማሊ ክሳብ ሰነ 2029 ዘጽንሖ ሓድሽ ውዕል ፈሪሙ ኣሎ። እዚ ወዲ 28 ዓመት ፖርቱጋላዊ ኣብ ክራማት 2023 ናብዛ ስዑዳዊት ክለብ ቅድሚ ምስጋሩ ኣብ ፕሪምየር ሊግ ንወልቭስ ከም ተጻወተላ ዝዝከር። ኣብ ዝሓለፈ ወርሒ ጥሪ ኣብ ዝነበረ መስኮት ምስጋር ከኣ ብዙሓት ክለባት ይሃንኦ ምንባሩ እዩ ዝግለጽ። ኣብ መወዳእታ ፕሬዚደንት ዓለም ለኻዊ ኦሎምፒክ ኮሚተ ዝኾነት ክሪስቲና ኮቨንትሪ ሩስያ ኣብ ኦሎምፒክ 2028 ክትምለስ ከም ትኽእል ኣንፊታ። ሩስያ ኣብ 2022 ምስ ዩክሬን ኣብ ወራር ድሕሪ ምጽማዳ ኣብ ዝተፈላለዩ ስፖርታዊ ንጥፈታት ካብ ምስታፍ ከም ተኸልከለት ኣይርስዓን። ስፖርታውያን እታ ሃገር ከኣ ብውልቆም ኣብ ዘዋደረሉ ዓውዲ ባንዴራ ሃገሮምን ሃገራዊ መዝሙሮም ከይጥቀሙ ተኸልኪሎም ኣለዉ። ካብ ሰነ 2025 ጀሚራ ንሓደ ካብ ዝዓበዩ ኮሚተታት ስፖርት ዝኾነ ኦሎምፒክ ትመርሖ ዘላ ኮቨንትሪ ብቐጥታ ስም ሩስያ ከይጠቐሰት እያ ኩሎም ኣትሌታት ኣብ ስፖርት ክሳተፉ ክፍቀደሎም ኣለዎ፣ ናይ መንግስቶም ባህሪ ብዘየገድስ ብምባል እያ እዛ ሃገር ደጊማ ኣብ ስፖርት ክሳተፍ ከም ትኽእል ኣንፊታ። እዛ ዚምባብዌዊት ፕሬዚደንት ናይዚ ዓለም ለኻዊ ኮሚተ ነዚ 130 ዓመት ዘለዎ ውዳቤታት ናይ ስፖርት ክትመርሖ ዝበቕዐት ፈላመይቲ ጓል ኣንስተይቲ እያ። ቅድሚ ውሱናት መዓልታት እውን ፕሬዚደንት ኩዕሶ እግሪ ዓለም ማለት ፊፋ ጂያኒ ኢንፋንቲኖ ን4 ዓመታት ኣብ ልዕሊ ሩስያ ተነቢሩ ዘሎ እገዳ ኩዕሶ እግሪ ክለዓል ጸዊዑ ምንባሩ ኣይርሳዕን። ባርከ ዝኸበርኩም ሰማዕትና፣ ምስ ሓድሽ ዜናታት ስፖርት የራኽበና። ሰሰናይ ንኹልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም፣